الراي السلام سلام تخاتاتلت مدبنا مدب دق حدا لبي كميلكم وعيلكم كميلكم ኣለኹም ከም ትልሙድ ሰላም ከም ትብሉኒ ተጠራጢረ ይፈልጥን እቲ ምንታይ ሰላም ትዘርእ ሰላም ክዓፅብ ተፈጥሯዊ ባህሪ ስለ ዝኾነ ንሕና ኤርትራውያን ልዕሊ ማንም ዝኾነ ይኹን ፍጡር ንሰላም እቲ ዝኸበረ ዋጋ ዝኸፈልና ኢና ንሰላም ዋጋ ዝኸፈልናዮ ከዓ ንሰላም ንምዕቃብ እውን እቲ ዝኸበረ እናኸፈልና ንነብር ዘለና ኢና ስለዚ ኩሉ ሰላም ኣብ ዓለም ዘሎ ንዓኹም ንኤርትራውያን ይግባእ ቅድም ስለዚ ሰላም ከመይ ኣለኹም ድሕሪ ነዊሕ ኢና ንራኸብ ዘለና ናይ ሎሚ ርክብና ከዓ ብሓድሽ ነገር ኣይኮነን ገለገለ ግን ንብር ኔርካስ ሓደ ግዜ ኣሰካፊ ሓደ ግዜ ከዓ ቁርሲ ክብለካ እንተረኺብካ ገለ ክትብል ኢልካ ኢኻ ትመፅእ እምበር ኣነ ከምዚ ናይ ቀደም ምእታው ወለዶ የለን እንተሎ ግን ሓደ ግዜ ምእታው እዩ ስለዚ ናይ ሎሚ ምሸት መደብና ከዓ እንታይ እያ ትብል ክልተ ኤርትራውያን ክበኣሱ ከለዉ ንዓናስ እንታይ ኢናዮም እንታይ ክንገብረሎም ንግባእ ኢና መነን እዮም ዝቀርቡና ካብ ክልቲኦም እያ ትብል ካብ ክልቲኦም ኤርትራውያንሲ ንዓና ንኤርትራውያንሲ መነም እዮም ዝቀርቡና መቸም ከም ናትኩም መግለፂ እቲ ንዓይ ዝፈልጦ እቲ ኣነ ዝፈልጦ እቲ ኣነ ዝፈትዎ እቲ ኣነ ዘፍቅሮ ክትብሉ ትኽእሉ ኢኹም እንታይ እንዴ እዎ ኣነ ከ እንታይ ኮ ንብል ይኸውን ኣነ ዝብሎ ከዓ ኣለኒ ሕጂ ንሕና ኤርትራውያን ኩሉ ግዜ መሰረቱ ከም ኤርትራውያን እንታይ ክንገብር ኣለና ደይኮነስ ንሕናስ መን ኢና ንሕና ኤርትራውያን ኢና ኤርትራውያን ከም ነፍሲ ወከፍ ወዲ ሰብ ከዓ ምስሕፋሕ ክፍጠር ተፈጥሯዊ ባህሪ እዩ ምበኣስ ክህሉ ተፈጥሯዊ ባህሪ እዩ እዚኦም ክልተ ብፆትና ወይ ከዓ ኣሕዋትና ድበኣሱ እንተልዮም ንሕና ከ እንታዮም ኢና ናይ መኖም እያ ካ ንሕና ናይቶም ኤርትራውያን ድናስ ዋላስ ናይ ፀጋዕ ሓደ ሰብ እዩ ብኤርትራውያን ድና ንሓስብሲ ብውልቀ ሰባት ስለዚ ሕጂ ምናልባት ንዓኹም ኩሉ ግዜ ከም ደቂ ናይ ውልቀ ሰብ ናይቲ ትፈልጥዎ ናይቲ ተሓሊሉ ተፍቅሮ ክኸውን ይኽእል እዩ ኣነ ግን መንፅር ናተይ ከምቶም ሓደ ነቲ ሓደ ኤርትራዊ የጥቅዖ ሓደ ጉሩብ ከዓ ነቲ ሓደ ጉሩብ የጥቅዖ ሓደ ጉሩብ ነቲ ሓደ ጉሩብ ይድግፎ ሓደ ጉሩብ ነቲ ሓደ ጉሩብ ይድግፎ እዚ ሕጂ እንታይ እዩ ኣባና ኣብ ኤርትራውያን ዝርአ ዘሎ ሓደ ክንቅርሞ ዝግባእ ነገር ሓሰብዎ እዩ ነፍሲ ወከፍ ኤርትራዊ ኣብ ዓለም ኩርናዕ ዓለም ዘሎ ንዓና ንኤርትራውያን ኣሕዋትና እዮም ጓል ሓፍትና ወድኻ ሓውና ሓብ እንተኮይኑ ቦና ንእሽተይ እንተኮይኑ ከዓ ሓውና ንእሽተይ እንተኮይና ከዓ ሓፍትና ዓባይ እንተኮይና ከዓ ኣዴ ስለዚ ብኤርትራውያን ክንሓስብ እንተጀሚርና ኩሎም ኤርትራውያን ንዓና ማዕረ ከም ዝንቀድ ይብፅሑና ማዕረ ከም ዝንቀድ ግን ድሕሪ ዝብፅሑ ኮይኖም ስለምንታይ ነጥቃ ንፀርፋ ነቲ ሓደ ንፀርፎ እያ ትምፅእ ሕጂ ሕጂ ብጉሩብ ዘይንሓስብ ከይንህሉ ማለት ብጉሩብ ኢና ንሓስብ ዘለና ኤርትራውነት ዘይኮነስ በቲ ንፈልጦ በቲ ንፈልጣ ብኡ ኢና ንሓስብ ዘለና እስቲስጋዕ ሕጂ ማለት እዩ እንድሕር ከምኡ ኮይኑ ከም ደቂ ሰባት ማለት እዩ ይዕውተና ዲኻ ንዓና ንኤርትራውያን ይዕውተና እንተኮይኑ በይነ ፅቡቅ ዘይዕውተና ተኮይኑ ስለምንታይ ነዚ ነገር እዚ ንጥቀመሉ ኣለና ስለምንታይ ከ ንሕና ነዚ ጉዳይ እዚ ክንከደሉ ዘገድደና ምክንያት እንታይ እዩ ኣብዛ ኣተኲርና ኢና ንዛረብ ዘለና ሕጂ ኣነ ከም ትዕዝብተይ ዝረኣኽዎ እዩ ገለ ነገራት ለንቀነ ሕጂ ገለ ጓል ወድን ዝኾነ ነገር ምስሕሓብ ተፈጢሩ ከኒ እዩ ምስሕሓብ ንስኻትኩም ትፈልጥዎ ካባይ ምክንያቱ ኩሉ ግዜ ኣብ ማስ ሚድያ ስለ ዘለኹም ግን ምናልባት ከም ደቂ ሰባት እቲ ምስሕሓብ ሰው እንትኾንኩም እቲ ፍርዲ ከዓ ነቶም ተዓደግቲ ከዓ ኮኑና ማለት እዩ ምናልባት ሕጂ ከም ደቂ ሰባት ንሕና ክንሪኦ ከለና ሓደ ዝኾነ ኤርትራዊ ሓደ ኣብ ማስ ሚድያ ፈሊኻ ምጥቃዕ ነውሪ እዩ ፈሊኻ ምውዳስ ነውሪ እዩ ምናልባት ክንውድሶ እንተኮይንና በቲ ዝገበሮ ወይ በቲ ዝገበረቶ ክነፍቅሮ እንተኮይንና በቲ ዝገበሮ ክንፀልኦ ኸ ዝፅልእ ባህርያት ዋላ እንተለዎ ግን ሓውና ሓሊፍናኻ ንዛመድ ኣይንብሉን ኢና ሓውኻ ትምዕዶ ሓፍትኻ ትምዕዳ ሕጂ እንድሕር ካብዚ ወፃኢ ኮይኑ ግን እንታይ ይኸውን ኣጆኻ ዓዞ ኣጥፋዮ ኣጥፋያ ሕነቆ ሕነቃ እዚ እዩ እዚ ክኸውን ግን ኤርትራውያን ንዓና የመልክዓልና ወይ ዝብል ዘሎ ሕጂ የመልክዓልና ድዩ ኣየመልክዓልናን እዩ ደቂ መን ኮይኑ ዘይመልክዓልና እንድሕር ኮይኑ ስለምንታይ ከ ንሕና ንጥቀመሉ ሕጂ ኩሉ ግዜ ከም ኤርትራውያን ዘይመልክዓልና እንድሕር ኮይኑ ግድፎ ንጥቀመሉ ማለት እዩ ነፍሲ ወከፍ ኤርትራዊ ኣነ በዚ ትዕዝብቲ ንከይድቀኒ
ጓል ጋሽ ዶ ሓንቲ ወዲ ጋሽ ዶ ሓንቲ ጓል ከበሳዶ ሓደ ወዲ ከበሳዶ ከምዚ ገይሮም ከምዚ ገይረን ከምዚ ገይሮም ገይረን ዝተገብረ ክደግሞ ኣይደልን እየ ነዋሪ ከዓ ስለዝኾነ ኣብ ከምኡ ደውዱቐና ዘሎ ግን እንታይ እዩ ነቲ ዝተገብረ ንምእራም ደኣ ክንፅዕር ኣለና እምበር ነቲ ዝተገብረ ኣፍካ ኣውፂእኻ ቅድሚ ቆርበት ምግታር ነቲ ሓደ ትንእዶ ነቲ ሓንቲ ትንእዳ ነቲ ሓደ ፀላእቲ ክንብል ዘለና ኣብ መፍቶ ጸላእቲ ኮይንኮንና ከለና ግዝ ክንገብሮ ዝግባእ እንታይ እዩ ንሕናስ ኣዳም ኢና ተሰዲድና ኢና ኣቦናን ኣዴናን ዘይብሉ ዓዲ ኢና ብቋንቋና ዘይንዛረበሉ ብባህልና ዘይንነብረሉ ዓዲ ኢና ዘለና ሕጂ ንሕና ከም ኤርትራውያን ግን ነቲ ንዓና ዘዕብየና ባህሊ ነቶም ዘይኮይና ነዘክሮም ድዩ ብከምኡ ኸ ዝስራሕ ሃገራውነት ኣሎ ድዩ ሃገራውነት ከ እንታይ ማለት ድዩ ኤርትራውነት እንታይ ማለት እዩ ኤርትራውነት እኮ ኩሉ ግዜ ከምዚ ኖርማል ተራ ዜግነት ጌርኩም ትወስድዎ ሰባት ኤርትራውነት እኮ ደምና ዓፅምና ዝተኸፍሎ እዩ ምስለና ምስለኩም ምስለዚ ሃገር ምስለዚ ህዝቢ በኩሪ ሕሳስ እዩ ነዚ ሃገራዊ መንነት ንዓና ክብሉ ጠምዮም ፀሚኦም ቆሲሎም ሰንኪሎም ዓወት ንሓፋሽካ ኢሎም ንሕና ክንዕወት ረሃዋኻ ንህዝቢ ኤርትራ ኢሎም ንሕና ረሃዋ ክኾነልና ፍቕሪ ንዓና ገዲፎም ምክንያቱ ኣነ ክፀንሕ ዘይኮነስ እስኻ ፅናሕ ኣነ ክፅንሕ እዚ መልእኽቲ ንዓና ንዓና መልእኽቲ እንድሕር ኮይኑ ኩሉ ግዜ እዚ ሕጂ እንታይ እዩ ዝኸውን ዘሎ እንድሕር ኢልና ኩሉ ግዜ ከም ደቂ ሰባት ገብሮ ወይ እቲ ንሰርሖ ንሕና እንታይ እዩ ኣብ መጨረሽኡ ንዓና ክገድፉልና ከለዉ ምእንቲ ፍቅርና እቲ ዝፈትዎ ፍቅሪ ሂወቶም ምእንቲ ክብርና ክብረቶም ከዓ ኣብ ሓመድ ኣብ ጥሜት ከዓ ተፀኒሖም ነይሮም ምእንቲ ንዓና ክጥዕመና ከዓ ንሳቶም ተሰዊኦም ንሳቶም ሰንኪሎም ስለዚ ሕጂ እሳቶም እኳ እስኻ ፅናሕ ኣነ ስዋእ ዝበሉና ንሕና ከ ነዚ ኩሉ ናይ ሰማእታት ናይ ስንኩላን ፍቅሪ ገዲፍናሲ ንሕና ንባል ኩናት እስኪ ይጀመር ንበሎ እዚ ማስ ሜድያ እስኪ ከም ኩናት ንግበሮ እስኪ ማስ ሜድያ ከም ኩናት እንድሕር ኮይኑ ንሕና ኤርትራውያን እንታይ ኢና ንገብር ዘለና ኣነ ክፀንሕ ወላ እስኻ ክትፀንሕ እሞ ኣነ ክስዋእ ይደለኒ ኣነ ክስሕቁለይ ኣነ ክነኣዲና ዘለናሲ ኣነ ንዓኻ ገበንካ ክሽፍነልካ ፀገምካ ክሽፍነልካ ኣነ ክፅገመልካ ባዕለይ ንሕና ሃገራዊ መንነትና ካብ ኣደን ኣቦን ንላዕሊ ክቡር ዋጋ ዝተኸፍሎ እዩ ብፍቅሪ ቀዳሞት ብመስዋእቲ ቀዳሞት ኩሉ ነገር እዚ 10 ትእዛዝ ንብሎ ኣብ መፅሓፍ ቅዱስ ዘሎ ምስሊ ኤርትራዊ መንነት ዝተኸፍለ እዩ ኣነ ክፀንሕ ዘይኮነ እስኻ ክትፀንሕ ኣነ ክስዋኣልካ ኢሉ ብፍቅሪ ዳሕለፈሉ ሃገራዊ መንነትና እቲ ፍቅርና ጠፍእ ኣሎ ስለምንታይ ኢና ፍቅርና ነጥፍኦ እንታይ እዩ ዝጎድለና ዘሎ እንታይ እዩ ዝፅግመና ዘሎ እንታይ እዩ ናብኡ ዝእትወና ዘሎ ስለምንታይ ኢና ንሰብ ሕማቕ ንመንየሉ ብኔጌቲቭ ሓሲብና ኣብ ሓንጎልና ሴፍ ንገብር እዚኣ ናይ መፍትሒ ትሰኣንኩሉ ናባኹም ካብ ገድፎ ኣብ ናተይ ግን እንታይ ትብል ንሕና ኩሉ ግዜ ማሕላና ስጋ ሰማዕታት በኩል ሕሳስ ዝተኸፍሮ ሃገራዊ መንነት እንድሕር ኣለና እዚ ደገ መፂና ኣብዚ ደገ መፂና ክንተሓላለፍ ግባኣና ሓወይ ሓፍተይ ክንበሃል ግባኣና ዝፀገሙ ሓውና ሓፍትና ከዓ እንታይ ክንገብር ኣለና ዝፀገሙ ሓውና ሓፍትና ክንተሓጋገዝ ኣለና ሕጂ ካብዚ ሓሊፉ ግን እንታይ ደሎ ኣብ ነንሕድና ክንገርምምና ብፍላይ ጓል ብወዲ ወዲ ብጓል ሓልየት ብጉሩብ እዚ ኮይኑ ኣነ ንኤርትራዊ ብከምዚ ክሰምዖ ይደሊ ክሪኦ ተፃዋርነትና ድዩ ዝውዳእ ዘሎ ኮይኑ እቲ ስደት ድዩ ዘይመጠነና ኮይኑ እቲ ማስ ሜድያ ድዩና ኣጠቃቅምኡ ንክእሎ ዘለና ማስ ሜድያ ጥዑም እዩ እንድሕር ኣጠቃቅምኡ ብዘይትፈልጦ ሰብ ትፋለጥ ምስ ርሑቕ ዘሎ ሰብ ብቐጥታ ብሓፂር ጌርካ ትራኸብ ገለ ነገር መልእኽቲ ክተመሓላልፍ ተደሊኻ ቀልጢፍካ ትራኸብ እዚ ፅቡቅ እዩ ኣጠቃቅምኡ እንተኺልካ ካብኡ ወፃኢ ግን ንመጥቃዕቲ ንምስራፍ ዳውን ንምግባር ነቲ ሓደ ከም ዝሕነቕ ትገብሮ ሓንቲ ከም ዝሕነቕ ትገብራ ክፋእ ናታ ኣብ ማስ ሜድያ ትዝርግሕ ክፉእ ናቱ ኣብ ማስ ሜድያ ትዝርግሕ ሕልምኻ ብቁሩብ በሎ በላ በሎ ሕጂ እቲ ዕድሜና ተርእዮ ዓበይቲ ኢና ከምዚ ከማይ ዳርጋ ንኣሽቱስ ሕራይ ንኣሽቱ ንበሎም ኣብ ከምኡ ይዋፈር እዩ እመኑኒ
ንሕናቶም ካብ ኤርትራ ምስቲ ባህሊ ዝዓበና፣ ምስቲ ታሪኽ ዝዓበና ነዚ ማስሜዳ ምኻልሲ ኢልና እዩ። እቶም ኣብዚ ዝዓበዩ ኣጠቓቕማ ማስሜዳ ክእሉ እዮም። በለካ ልክዓካ ሕልፍ ግዚኦም የሕልፍዎን እዮም። ከጥፍኣካ ሕስድናኻ የለን። ስለምንታይ ረሲዕናዮ ኩሉ ኣይንረሳዕዮ። እንተረሲዕናዮ ክንጠፍእ ኢና። እቲ መቐረት ናይ ሃገራዊ መንነት ናትና ብፍቕሪ ዝዓበናሉ ከዓ እንታይ ክኸውን እዩ? ሓቂቑ ከዓ ከምዚ ንሪኦ ዘለና ክኸውን እዩ። እ እተን ኣዋልድ እቶም ኣዋልድ ኣዝየን ክቡራት ኢኸን ኣዴታትነን ኣሕዋተን ኣዝየን ክቡራት ኢኸን። ክብርታት ናትክን ማስሜዳ ኣይትሽጣ። ክብርታት ናትክን ኣብዚ ማስሜዳ ኣይትዘርግሓ። ክብርታት ናትክን ዓቀብኦ። ኣዴታትና እንድሕር ተቕልብለን ኮንኩም ከይተጎልበባ ኣይወፅአን እየን። ስለምንታይ? ምክንያቱ ኣዴታትና ክብርታት እዩ። ሓንቲ ሰበይቲ ዓቕማ ኣዳም ዝበፅሐት ከይተጎልበበት ኣይትወፅን እያ። ኣብ ምስልምና እሞ ከመይ እዩ? ወላ ኣብ ክርስትና ከይተጎልበበት ኣይትወፅን እያ። እንድሕር እሳተን እንታይ ክብርታት እየን ሕጂ ኣየመልክዓለን። ንሕና ካብዚ ማስሜዳ ክብርታትና ንቐንጥጦ ኣለና። ስለምንታይ ኢልና ዘይንሓስብ? እቲ ንገብሮ፣ እቲ ንዛረቦ፣ እቲ ንሰርሖ ንምንታይ ብኣፍልጦ ዘይኮነ? ብኣፍልጦ እንተኾይኑ ንዓና ጠቕመና እዩ። ብኣፍልጦ እንተዘይኮይኑ ግን ንዓና ጎድአና እዩ። ሕጂ ካብ ንጓዳዳእ ንጠቓቐም እስኪ ንተሓጋገዝ፣ ዝፀገሞ፣ ዝሸገሮ፣ ዝሓመመ፣ ዝተጨነቐ ንባፃፃሕ ሓወይ ሓፍተይ ንበሃል። ካብ ወፃኢ ግን እንታይ እዩ ዝኸውን ዘሎ? ካሊእ ድኹም ሒዘላ ኣለኹ ዶክሜንቲ ሒዘሉ ኣለኹ ዶክሜንት እንታይ ክኾነካ ዶክሜንት ናይ ሓውካ? ንሓውካ ገስፆ፣ ንሓፍትኻ ገስፃ። እንተገሲፅካዮ እኹል እንዲ እንተገሲፅካዮ እኹል እንዲ እንታይ ሕማቕ ዝትሓዝ ዶክሜንት ኣሎ? እንታይ ሕማቕ ዝትሓዝ ዶክሜንት ኣለካ? እንታይ ተሓንጎልካ ኣብ ኔጌቲቭ ተሓስብዮ ተሓስቦ? ሒዘላ ኣለኹ እንድየ ሒዘሉ ኣለኹ እንድየ ካሪአ እንድየ ካሪኣ እንድየ ኖ ንሓውካ ገስፆ ድውል ኣቢልካ ኣነ ከምዚ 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 ስለ ዝቀየምካኒ ከምዚ ከምዚ ስለ ዝበደልካኒ እውን ንዓኻ እዝን እዝን ክተመዓራሪ እዝን እዝን ክተመሓይሽ ይግስፀካ እዩ። ካብኡ ሓሊፉ ተረፈ ነቲ ሓፍትኻ እውን ከምኡ በልና። ወዲ መን ከይብሉና ኣይበሃልን ኣብዚ ማስ ሜድያ ኣቦኻ ይከታተል ሓፍትኻ ትከታተሎ ብግዜኡ ሰዓት ኣዝማድካ ትከታተልዎ ክብርታትካ ትሸይጥ ክብርታትክን ትሸጣ ነፍሲ ወከፍ ብፍላይ እዚ መራኸቢ ብዝሃን ዓቕሚ እንተዘይኮይኑ ቀላል እዩ። እቲ ኣጠቓቕማ እንድሕር ዘይትኽእሎ ኮንካ ኣብ ገዛኻ ተዓፂኻ ኮፍ ትብል። ኣጠቓቕማ ትክእሎ እንድሕር ኮንካ ግን ሓንቲ ቃል ዝተዛረብካያ ሓንቲ ሚልዮን 1,000,000 ብሓንሳብ ፅብቕቲ እንተኮይና ሰብ ይጥቀመላ። ኣነዋሪት እንተኮይንኻ ብኣኣ 3,000,000 ኣርብሕዋ። ዘይጓል ኣዴታታ ዘይወዲ ኣቦታቱ ብዓለም እየ እዚኣ ሕጂ ትባዛሕ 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 ነቲ ሰብ እንታይ ትገብር ኣብ ባህሊ ትወፅእ ብገንዘብ እዩ ዝፀድፍ። ካብኡ ሓሊፎም እንታይ ከይገብሩ ንኸመፅእ መሊሱ ኣብ ፅላል ክንዲ ይቕሬታ ትሓትሉ ይቕሬታ ክንዲ ትሓተሉ ካብኡ ሓሊፎም እንታይ ከይገብሩ እዮም? ካብኡ ሓሊፈን እንታይ ከይገብራ እየን? እዚ ኣይበሃልን እዩ። እንድሕር ተጋጊኻ ኣሕዋት ኣዴታት ተጋጊ መዓልቲ ውዒለ እዚ እንታይ ኢልካ እኮ እቲ ሰብ ሒዝዎ ዘሎ ከማልስ እንታይ ይገብሮ እዩ? ተጋጊኦም እኮ ይዝርግሐሉ እንተፈኪርካ እንተፈኪርካ ግን መመሊሱ ሓደ ሒዝዎ ዝነበረ ዝርግሕ ሓደ ሒዛቶ ዝርግሕ እዚ መሊስካ መሊስካ ንጌጋኻስ ኣብ ርእሲ ጌጋ ጌጋ ትፍፅም ካብዚ ግን ንውፃእ ካብዚ ግን ንውፃእ ኣሕዋት ሓደ ንሓፍትኻ እንተሂብካ ገስፃ እንተበዲላትካ ማለት እዩ እንተሕሪቓትካ ገስፃ ንሓውኺ ተበዲልኪ ወይ እንተበዲልኪ ገስፂ ካብኡ ሓለፈ ተረፈ ሒዘልካ ኣለኹ ሒዘልኪ ኣለኹ ከጥፍኣካ እየ ከጥፍኣካ እየ ክሕንቐካ እየ ክሕንቐካ እየ መን ምዃነይ ከርእየካ እዚ ውሪ ወኹም ኢልኩም ከ ንምንታይ ኢኹም ትሓስቡ? ንምንታይ ኢኹም ኢልኩም ትሓስቡ? ንሓፍትኻ እሞ ንሓውኻ እንተተፀለለ ንዓኻ እንተሓመቐ ንዓኻ እንተነፍዐ ንዓኻ እንተፀበቐ ንዓኻ ንመን ትቦ? ኣነ ንሓወይ እንድሕር ሕርቕ ኣቢልኒ ፀርፎ ወስካ ኣብል ብኢደይ ጥቃይትሉ ዋላ ነቶም ኣደይ ዝወለደትለይ እወ ግን ንምንታይ ከምዚ ክጉሰፁ እየ እምበር ከምዚ ኣምፂአ ቁልቁላቶም ክደፍኦም ኖ ደቂ ሰባት እኳ ንመናጨት እኳ ኢና ኣብ ኩሉ ማሕበራዊ ሂወት ንምንጫት ኣሎ ግን ኣብዚ መራኸቢ ብዙሃን ምስቃል ኣብዚ መራኸቢ ብዙሃን
ንሰብ ኣብ ዕዳጋ ምሻጥ ግን ንውሪ ንውሪ የኽፍአልና እዩ። ብእውነት ከኣ ኩላና ዓበይቲ ኢና። እቶም ከምኡ ንገብር ከምኡ ትገብራ ዓበይቲ ወዲ ሰብ ስለምንታይ ኣብ ገዝኡ ምስ ኣተወስ ክብርታት ናቱ እዩ። ገዝኡ ክብርታት እዩ። ምክንያቱ ወዲ ሰብ ናቱ ንግስነት ኣለዎ። ገዝኡ ገዛኻ ብስርዓትካ ተሓዞ ናትካ ንግስነት እዩ። ተደሊኻ ድቅስ፣ ተደሊኻ ብላዕ፣ ተደሊኻ ጥምህ፣ ተደሊኻ ፅገብ ናትካ ንግስነት እዩ። ካብ ገዛኻ ወፃኢ እንድሕር ስኻ ክትወፅእ ኮንካ ኣብ ማስ ሚድያ ኢኻ ትዝርጋሕ ዘለኻ። ምክንያቱ መፍትሒ ናይ ማስ ሚድያ ኣቲኻ ሒዝካዮም እንታይ ትገብር ኣለኻ ድሌትካ ትገብሮ ኣለኻ። ካብ ገዛኻ እንድሕር ኣውፂእካዮ ሰብ ይጥቀመሉ። ምስጢርካ ኩሉ ግዜ እንታይ እያ? እንተውፂእካያ ጎይታኻ እያ። እንተዘይውፅእካያ ከዓ ጎይታ ኣያኻን። ስለዚ ምስጢር ኣብ ምዕቃብ ናይ ሂወትካ ጎይታ ናትካ ክኸውን ኣለዎ። ጸባኻ እንድሕር ወፂያ ምስ ተባኣስካ እንታይ ትኸውን? ክትነግረለይ ክትነግረለያ እዚ ኢኻ ሰብ ጎይቶት ናይ ምስጢር ግን ንሕና ባዕልና ኢና። ባዕልና ነብስና ተዘይኣክቢርናያ ባዕልና ምስጢርና ተዘይዓቂብና መን ከኽብረና? እቲ ንገብሮ ባዕልና ምስ ክብርታትና ምስ ባህልና ድኸይድ ተዘይ ስለዚ ሕጂ እዛ ኣብ ማስ ሜድያ ለንቀንድቐነየ ጓል ኣንስተይቲ ዶ ከሪአካ እየ ከሪአኪ ኣሕዋትና እንኤን ተናዋልድ ኣሕዋትና ንግስነት ናተን ግሩፕ ክንከውን ኣይግባአናን እዩ። እቶም ኣወዳት ከ እቶም ኣወዳት እውን ኣሕዋትና እንድዮም ንምንታይ ግሩፕ ናቶም ንኸውን ንግስፆም እምበር ድሓር ክንዲ ትስተር ከኣ መሊስካ ትግተር ንምንታይ ትግተር? መንፍዓት ተረኺብለይ ኣቦታትካ ከምዚ ናትና ዕድመሲ ወሊዶም ዘሚዶም ቆልዑ ድዕብይሉ ኣብዚ መፂኻ ደሎን ዘየለን ክትዛረብ ንኣቦታትካ ዘነውር ንዴታትካ ዘነውር ከምኡ ክትገብሩ ድሌካ ኣሕዋት እዚ ማስ ሜድያ መራኸቢ ብዙሃንሲ ብዙሓት ይራኸቡ ንፈልጦ ዲና ብዙሓት እንድሕር ትራኸብ ኮንካ ፅልሎ ኣብኡ ኣሎ፣ ዓሻ ኣብኡ ኣሎ፣ ልባም ኣብኡ ኣሎ፣ ደንቆሮ ኣብኡ ኣሎ፣ ምሁር ኣብኡ ኣሎ እዚ ኩሉ እዩ ኣብኡ ዘሎ ኣብኡ እንድሕር ኣተኣትዎ ኣጠቓቕማ ናትካ ኣጠቓቕማኻ ኣዝዩ ወሳኒ እዩ። ምክንያቱ ብግቡእ እንተዘይተጠቒምካሉ እወንኒ ንዓኻ ነገር እዩ እትዩ ሸተት ኣቢሉ ኣብ ገደል እዩ ዝእትወካ። ማስ ሜድያ ከም ሓደ ባሕሪ ጌርኩም ውሰድዎ። ባሕሪ እንታይ እዩ? መርከብ እንተዘይብልካ ተኣትዎ ዲኻ ኣይተኣትዎን? እታ መርከብ ድማ ናታ ዕጥቅታት ኣለዋ። ዕጥቅታት ናታ እንታይ እዩ? ኩሉ ሞቶስካፍ ኣብኡ ኣሎ፣ ነዳዲ ኣብኡ ኣሎ፣ ሰራሕተኛታት ኣብኡ ኣሎ፣ ቴክኒክ ኣብኡ ኣሎ። እዚ ዘይብላ መርከብ ስቕ ኢላ ኣይትብገስን እያ። ሶሻል ሚድያ ከዓ ናቱ ኣጠቓቕማ ከድልየካ እዩ፣ ናቱ ፍልጠት ከድልየካ እዩ። እዚ ዘይብልካ ከዓ ማስ ሜድያ እንድሕር ትኣቱ ኮንካ ስቕ ኢልካ ትጥሕር ኣለኻ። ስለዚ ሕጂ ዋላ ናይ ጥዕና ፀገም ዘለዎን ኣሕዋትና ከጋጥሙ ይኽእሉ ከምኡ ትግበሪ ኣይፋልኪ ሰብ እኮ ንሰብ ከይመኸረ እኮ ዝኾነ ነገር ኣይገብርን። ዘርግሕያ ዘርግሕዮ ኣጥፍእያ ኣጥፍእዮ ቁልቁል ኣፍድፍዮ ቁልቁል ይብለካ እቲ ሰብ እቶም ንሕና ኣማኽሮና ንምክር ነውርን ኖ እንተሕረቐካ ብኻልእ እንተሕረቕክዮ ከዓ ብኻልእ ዳኣ እምበር ከምዚ ክንገብር የብልናን ይበሃል። ከምኡ ከዓ ኢና ድማ ከዓልና ብዕድሜና እዚ ሕጂ መፂኡ ዘሎ ግን ናይቲ ሓደ ግሩፕ ኤርትራውያን እንታይ ክልቲኦም ኤርትራውያንሲ ናይ መን ፀግዒ ክኸውን ትደልዩ ንኣን? ምናልባት ናይቲ ትፈልጥዎ ሰብ ኣነ ኖ ናይ ዝኾነ ዝኾነ ኤርትራዊ ክብደል ዝኾነ ኤርትራ ኣብ ልዕሊኡ ሓደጋ ክወርዶ ሓደጋ ክወፅኦ ብናተይ መርገፂት ሕጂ ንምንታይ ሕጂ እሱ እዩ ውሳነ እቲ ቁኑዕ ውሳነ እሱ እዩ። ካብኡ ወፃኢ እንድሕር ኮይኑ ሕጂ ኣብ ዓሌት ኣትየ ኣብ ኣራጃነት ከኣትየ ኣብ ፈለጥኩ ዓርከይ ዓርከይ ከኣትየ እዚ ሕጂ ንዓና እንታይ እዩ ፀቢብ ዝኾነ ኣተሓሳስባ እዚ ብሃገር እንድሕር ሓሲብና ኩላህና ኤርትራውያን ኣሕዋት ደቂ ኣቦታት ደቂ ሓትነታት ኢና ሃገር እንተሓሲብና እንድሕር ብግሩብ ንሓስብ እንተኮይንና ፀባብ እንተኮይንና እቲ ሓንጎልና ራያ ክነሓስብ ኢና ዓሌት ክነሓስብ ኢና ብርክትነት ክነሓስብ ኢና ኣብኡ እንድሕር ኣቲና ሕጂ ንሓና ሕጂ እንታይ እዩ ኣዘራርባናን ኣተሓሳስባናን ብሓንጎልና ሓንጎልና ከዓ ሰፊሕ ክኸውን ኢና ንደሊ ሰፊሕ እንድሕር ጌርካ ሓሲብካዮ ከዓ ሰፊሕ ርሑቕ እንተጠሚትካ ነቲ ርሑቕ ዘገም ኢልካ ትበፅሖ ኢኻ። ሓፂር እንተኮይኑ ግን ለኪምካ ይድጠፍእ ተለኻኺምና ከይንጠፍዕ ግን ነዊሕ ንሓስብ ፅባሕ ክንብል ኢና። ካብዚ ወፃኢ ግን ኩሉ ግዜ ተለኻኺምካ ምጥፋእ ስለ ዝኾነ ኣነ
ናተይ ዝፀንሕዎ ምጥነ ዝረኣኽዎ ኣብ ሶሻል ሚድያ ቀደም ኣትሒዞም ፈልጦም ኣብዚ ናይ ቲክቶክ ግን ፍልይ ዝበለ ነገር ተዓዚበ መጥቃዕትን መጥቃዕትን ሓፍትኻ ብግሩፕ ኮይንካ በሎ በል በሎ በላ ቁልቁል ኣጥፍኣዮ ቁልቁል ኣጥፍኣዮ ልክዕ ከም ኣኽላባት ኣኽላባት ስጋ ተረኺቦም ይበኣሱ ጸላኢ እንተመጺኦም ግን ነታ ስጋ ግድፍ ኣቢሎም ኣብ ምክልኻል ነቲ ጸላኢ ኣሳጊጎም ግን ብቐጥታ ከዓ ምለሱ ብልሕራይ ንሕና ከም ኤርትራውያን ከዓ ንሕና ክንዲ እምባ ድኾን ጸልአልና ሶሻል ሚድያ ብፍቕሪ ክትጥቀመሉ ዲኻ ብፖለቲካ ዲኻ ክትጥቀመሉ ብሃይማኖት ዲኻ ክትጥቀመሉ እዚ ኣለና ቅድም ንዓና እዚ ቅድም ንግበሮ ፖለቲካ እንተኾይኑ ፖለቲካ ይበኣስኒን ሃይማኖት እንተኾይኑ ሃይማኖት ኣይበኣስኒን ብፍቕሪ እንተኾይኑ ፍቕሪ ኣይበኣስኒን ጥራይ ንሕና ንጥቀመሉ እቲ ናትና ዓቐን ርኢና ኣነ ናይ ፖለቲካ ክሰብኽ ናይ ሃይማኖት ክሰብኽ ኣይክእልን ኣፍልጦ ስለዘይብለይ ናይ ፍቕሪ ክሰብኽ እንተኾይነ ናይ ፍቕሪ ኣፍልጦ ክህልወኒ ኣለዎ ናይ ፖለቲካ ናይ ፖለቲካዊ ኣእምሮ ክህልወኒ ኣለዎ በቲ ንሕና ነድመዓሉ ዓውዲ ማስ ሜድያ መፂና እዚ ኩሉ ዘይብልና እንተኮይንና ኸ ንዕልል ኣበይን ካብ ገዛ ትፅምወካ ትዕልል ምስ ሓፍትኻ ምስ ኣሕዋትካ ይዕሊልካ ተማሳጊንካ ንስኻ ገዛኻ ትስንብት ንስኻ መፍትሕኻ ትዓጽ ሰብ መፍትሒ እዚ ከዓ ንዓና ካብ ጭንቀት ኣርውየልና እዩ ካብ ሕማቕ ኣተሓሳስባ የሕነና እዩ ብሓፈሻ ግን እቲ ኮይኑ ንሓደ ኤርትራዊ ጓል ኮኑ ወይ ንክልተ ኤርትራውያን ክልተ ዜጋታት ክልተ ትማቕ ንምንታይ ንማቐቃል እዚኣ ንዓይነይ ተዋሕጠተለይ ዘላ ዝኾነ ኤርትራዊ ኣብ ጌጋ እንተወዲቑ ነልዕሎ ጌጋ እንተወዲቑ ነልዕሎ እንተወዲቓ ነልዕላ ናይቲ ሓደ ደጋፊ ናይቲ ሓንቲ ደጋፊት ግን ኖ ጓል ሓፍትና እያ ወዲ ሓውና እዩ ንኩሎም ኣሕዋትና ከዓ እንታይ ክንገብር ኣለና ንዖኦም ንኩሎም ነቶም ኣሕዋትና እንታይ ክንገብሮም ኣለና ክነፍቅሮም ኣለና እንተተጋጊብና ንእርሞ ካብኡ ወፃኢ ግን እዚ ዝግበር ዘሎ ንዓና ንዓዲ ሒዝና ከመይ ጌርና ናብ ሰብ ንሕውስ ዓድና ክንከይድ ኢና ዓድና ክንምለስ ኢና ዓድና ምስ ተመለስና ከምዚ ክንገብር ኢና ነዚ ባህርያት እዚ ሒዝና እንዳመን ክንኸድ ኣብ ዓድና ከምኡ ዘየለ ወዲ 7 ዓመት ንሓዊ ይከላኸለሉ ነፍሱ ይከላኸለላ ንኤርትራዊት ማለት እየ ደቂ 17 18 ከዓ ንሃገርን ንዓይን ንዓኹምን ዋጋ ከፍሉና ኣለዎም ንሕና ኸ ንሓውና ንሓፍትና ናብ ገሃነም ንድሕር ንድርቢ ኮይንና ከም ትሕነቖም ከም ትፅለሉ ከም ትፅለላ እንድሕር ንገብር ኮይንና ከመይ ጌርና ናብ ሕብረተሰብና ንሕወስ እዚ ዓዲ ይጋብርኒ ኣብ ሕብረተሰብና ከዓ ኣይሕውስን እዩ ብናይ ብሓቂ ንብለኩም እዚ ዝግበር ኣብ ሶሻል ሚድያ ብፍላይ እተን ኣዴታት ኣሕዋት ብፍላይ እንታይ ሕማቅ ካብ ዝወፁ ኣሕዋት እዚ ፅቡቅ ቀና ኣይኮነን እዚ ንሕና ብክብርታት ንፍለጥ ብባህሊ ንፍለጥ ብታሪክ ንፍለጥ ብሃይማኖት ንፍለጥ ኣብዚ ወፃኢ ድሕር ንገብር ኣለና ኮይንና ሕጂ ኩሉ እቲ ባህሊ ድምሰስ ኣሎ እቲ ሃይማኖት ድምሰስ ኣሎ እቲ ታሪክ ድምሰስ ኣሎ ነቲ ሓደ ጥፋእያ ነቲ ሓደ ጥፋእዮ እንተጠፍኡ ኩሎም ንዓና እዮም እንተተፀረፉ ከዓ ኩሎም ንዓና ኤርትራውያን እዮም ብግሩፕ መጥቃዕቲ ነቲ ሓደ ነቲ ሓንቲ ናይ ኤርትራ ኣቦታቶምን ኣዴታቶምን ወይ ይዕርኾም ከድሕኑ ጌሮም ኣብ ግንባር ይሕሰብዎ እሞ ኣቦታትና ኣብ ግንባር ዘለዉ ወይ ኣሕዋትና ኣብ ግንባር ዘለዉ እኮ ንሃገር ንዓይን ንዓኹምን እኮ እዮም ነቲ ውሽጢ ሃገር ዘሎ ናብ ደገ ዘሎ ነታ ኣነ ንስኹም ነፍቅራ ሃገር ነታ ኣነ ንስኹም ነፍቅሮ ህዝቢ ንዕኹ ከላኸለኩ እዮም መስዋዕት ዝኸፍሉና ድማ ኣብዚ ሶሻል ሚድያ ግን ምክልኻል ስትረፍ የድሊ ኣሎ በቲ ሓደ ልክዕ ስኻት ሓደ ወያና ይኸውን ኣሎ ሓደ ሻዕብያ ንምንታይ ኩሎም ኣሕዋትና ብሌን ፀላም ዓይንና እዮም ጓሎም ተፀጋግያ ንገስፃ ብውሽጢ እንተተጋጊዩ ብውሽጢ ንገስፆም ካብኡ ሓሊፉ ተሪፉ እቲ ሕማቕና ነዋርን ዝበሃል ግን ካብዚ ማስ ሜድያ ምውፃእ ዘይከላኸልዎ ወይ ከዓ ክትሓስቡ እዚ ኣጋጣሚ ንጓልኩም ይምሕፀና ነውሪ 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 ወዲ ሰብ ስለምንታይ ጥራሕ ነው ከይድ ኣብ ደገ ሰብኣይን ሰበይትን እንታይ ከም ዝገብሩ ኣብ ገዛ ዝጠፍኦ ሰብ ኣሎ ብስጥረት ብሕፍረት ኩሉ ሰብኣይን ሰበይትን ዝገበርኩሞ ዕርኹን ዕርኹን መሓዛን ጓል ኣብ ማስ ሜድያ ተውፅዎ እሞ ቆልዑት ከይትኾኑ ዓበይቲ ንምንታይ ኮንኩም ዝትሓዙ ንምንታይ ከብ ከምዚ ደረጃ ዝበልኩ ብሕቡእ ዝተገብረ ብሕቡእ እዩ ዝፍፀም ተባኢስካ ትፈላለ ትማሊ ትፈትወካ ነይራ
ሎሚ እንድሕር ተጸሊኣትካ ትማሊ ሰበይትኻ ሎሚ ሓቅኻ ትገብራ ትማሊ ሰብኣይ ከይሩ ሎሚ ሓዊ ክትገብርዮ ኣጸገም ኣሎ። ሓደ ብሰማይ ሓደ ብምድሪ ኮይኑስ እንታይ ከዘራኽብ ኣሎ ይመዓረጉ እንታይ ንብርካ ዝግበር ዘሎ ስድራ ኣለዉና እንድዮም ስድራ ኣለዉኹም እንድዮም ኣብ ስድራኹም ትበኺኹም ትሓዝኑ ኣይትፈልጡን ከም ትሓዝና እቶም ጎረባብትና እቶም መሓዙትና ኣይትፈልጡን ኩሉ ወዲ ይኹን ጓል ጌጋ ክፍጽም ተፈጥሯዊ ባህሪ ንጌጋ መሊስካ ጌጋ ምጥቃም ግን እዚ ናይ ስነ ኣእምሮ ጎደሎ ኣተሓሳስባ ድብርት ኣለኒ ኩላህና ኸ ንኹሎም ንዝተጋገይና ኣርሞም ዝተጋገያና ኣርመን ናይቲ ሓደ ግሩፕ ናይቲ ሓደ ሰንኪ ኣይግባእን እዩ ነቲ ሓደ ተጥቅዖ ነቲ ሓደ ተጥቅዖ ኖ ከምኡ ዝኽፈእ ኢኻ ዋላ ኣብዚ ቲክቶክ ኣነ ዝተዓዘብክዎ እዚ ቲክቶክ ናተይ ንምንታይ ነቲ ሓደ በሎ በላ በሎ በላ በሎ በላ ኖ ንመን ሓውካ ንሓፍትኻ እንድሕር ዘይስሕበካ እኮ ኣብቲ ዝከታተልዎ ፕሮግራም ክስተው ትኣቱላ ክስተው ትወፅእ ኣላ ክስተው ኣቱሉ ክስተው ወፅእ መሰሊ ነፍሲ ወከፍ ሰብ ክኣቱ ክእል እዩ ዘይክኣቱ ክእል እዩ ክትኣቱ ትኽእል እያ ዘይክትኣቱ ትኽእል ኢኻ እቲ ዘበርክቶ ዘሎ መሃሪ ድዩ ተጠቐመሉ ሕናዊ እንተኮይኑ ኸ ኣይተተግደፎ እንታይ ፀገም ኣሎ ነቲ ሓደ ምጥቃዕ ግን ኣነ ልክዕ ከምዚ ናይ 7 ዓመት 8 ዓመት ቆልዑት ዝበኣስዎ ልክዕ ከምኡ ኮይኖም ረኺበዮም ፅቡቕ ነገር የብሉን ማለት ኣይኮንኩን እቲ ሕማቕ ነገር እየ ዝዛረብ ዘለኹ ነቲ ሕማቕ ነገር ግን መን እዩ ከወግደልና ንሕና ዓቕሚ ኣቦታትና በፂሕና ንሕና ዓቕሚ ኣዴታትና በፂሕና እንዲና ኣብ ከምዚ ዓለም ግን ንሕና ኩሉ ግዜ ኤርትራውያን ንኩሎም ኣሕዋትና ብማዕረ ንሕለየሎም ብማዕረ ከዓ ንገስጾም ዝብል ርድኢት ኣለኒ ስለዚ ክልተ ኤርትራውያን ድሕር ተባኢሶም ንመን ይድኸም ንዓና ባእሲ ክልተ ሓራምዝ ንሳዕሪ ኢሎም ኢኹም ሳዕሪ ድዩ ዝኾኑ ባእሲ ክልተ ሓራምዝ ባእሲ ክልተ ኣሕዋት ኤርትራውያን ከዓ ንዓና ንኤርትራውያን ባህልና የነውር ታሪኽና የነውር ሃይማኖትና የነውር እዚ ሕጂ ዝባእሲ ናይ ክልተ ኤርትራውያን ብሓንሳብ ብፍቕሪ ነቶም ዝተጋገዩ ንኣርሞም ነቶም ዝተመዳደሉ ይቕረ ይቕረ ነባሃሎም ኣብኡ ሓሊፉ ተረፈ ግን መን ከይብለኒ ካብኡ ከይትሓልፍ ግን ኣጠቓቕማ ነዚ ማስ ሜዳ ዘይፈልጡ ዘይፈልጣ ብዙሓት ኢኻ ትርኢ ምክንያቱ ንውሉድ ወለደኻ ንደቅኻ ንደቂ ደቅኻ ድስነት ክፀንሖም ደቅኻ እንታይ እዩ ክፀንሐን ደቅኺ ነዚ ክንሓስብ ኣለና ኣጠቓቕማ ማስ ሜዳ ዘይንክእል ኮይንና ግን ኣብ ገዛና ኮፍ ንበል ርድኢት ኣለኒ ኣብቲ ናብ ሓደ ምጥቃዕኻ ንቆጠብ ስለዚ ፅን ኢልኩም ዝሰማዕኹምኒ ኣዝየ ኣዝየ የፍቅረኩም ኣዝየ የኽብረኩም ኩሉ ግዜ ኤርትራውያን ግን ስጋ ኤርትራ ስጋ ሰማዕታት እዩ ብታሪኽና ነተሓበን ብባህልና ነተሓበን እወ ብሃይማኖትና ነተሓበን ነዚ ኩሉ ልዕሊ ዓለም ክብርታት ዘለዎ ኣለኒ ልዕሊ ዓለም ክብርታት ዘለዎ ባህሊ ኣለኒ ልዕሊ ዓለም ክብርታት ዘለዎ ሃይማኖት ሃይማኖትና ፍቕሪ ታሪኽና ፍቕሪ ባህልና ፍቕሪ ሓንቲ እኳ ኢኻ ፅልእ ዘይትረክቦ ኣብ ታሪኽና እንተኸድካ ኣነ ክስዋዕ ንስኻ ፅናሕ ይብለካ ባህልና እንተኸድካ ንስኻ ተኸደን ኣነ ንኽሓርቕ ይብለካ ኣብ ሃይማኖትና እንተኾንካ ከምኡ ልክዕ ንዝተፀገመ ዝተሸገረ ሓግዝ ይብለካ ንሕና ልዕሊ ኩሉ ሃፍታማት ኢና ብኩሉ ነዚ ኩሉ ሃፍትታት ናትና ግን ኣምፃ ኣቢልና ብሓደ እንዳጓሓፍዮ ክብለኩም ይፈቱ እስተን ኢልኩ ዝሰማዕኹምኒ ኣዝየ የመስግነኩም ኣዝየ የኽብረኩም ኣዝየ ከ እየ ደፍቅረኩም እሞ ብካልእ ፕሮግራም ስናተራኸብ እትወትሩ ኩሉ ግዜ ክብርን ሞገስን ነቶም ምስለይ ምስለኩም ጀጋኑ ሰማዕታትና ሽንኩላት ናምና ሰማዕታት እዮም ንዖም ከዓ ሂወት ንሓፋሽ ዓወተየ ይብል